ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ጽቡቅ ክትህልዉ ተስፋ ገብር። ኣነ ብጣዕሚ ጽቡቅ ኣለኹ። ሎሚ ናይ መስተ ሒዘልኩም መፅእ ኣለኹ። ምናልባት ንእሽተይ ንውሕ ይብል ይኸውን እዩ። ዓቕሊ ጌርና ፕሊስ ንስማዓዮም፣ ኣታን ትምህርቲ ክንረኽበሉ። እዚ ናይ መስተ ከውፅእ ካብ ዝብል ክንደይ ግዜ ወሲዱ፣ ብብዙሕ፣ ብጣዕሚ ዝነውሐ ግዜ። ንመጀመርታ ግዜ እዚኣ ናይ መስተ ሰሪሐ እያ ጠፊኣትኒ። እንደገና ክሰርሓ ኢለ እቲ ፅሑፈይ ሚስፕሌስ ገይረ ብዙሕ ነገር ከይዱ። ኣነ ኢለ እንታይ እየ ኮይነ እዛ ናይ መስተ ምውፃእ? ምክንያቱ ረቃቕቲ ስለ ዘለዋ። ኣነ ኢለ በቃ እሞ ክዳን ናይ ኣዴታተይ ናይ ኣቦታተይ ክዳውንቲ ተኸዲነ፣ ናይ ኣንሲስተረይ ክዳውንቲ ተኸዲነ ክመፅእ ክሕግዘኒ ብፅቡቅ ከመሓላልፎ ናባኹም ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሕጂ ካረንት ሲትዌሽን ከመይ ኣሎ? ካረንት ሲትዌሽን ፅቡቅ፣ ብጣዕሚ ፅቡቅ ኣሎ። ናይ ኤርትራ ነገር ብጣዕሚ ፅቡቅ ነገር ኣሎ። ፅቡቅ ነገር እዩ ዘሎ። ሕጂ ዝደለኻዮ ዘሪእካ ትዓፅደሉ ግዜ እዩ። እቲ ሰዓቱ ግዜ እዩ። ፈቲና ፀሊና ኣብኡ ኢና ንኸይድ ዘለና። እሱ እዩ፣ ካልእ ነገር የለን። ኣነ ሓደ ነገር ክገብር ተደልየ ድሕን ደልየ እዩ፣ ግን ክንደሊ ክንክእል ኣለና። እሱ ኢልካ ብዘረባ ዘረባ ዘረባ ጥራሕ ግዜ መጥፍኢ ጥራሕ እዩ። ኦኬ፣ ክትድሕን ጌርካዮ ድሕን ዘሪእካ ኢኻ ትዓፅድ። እሱ እዩ እቲ ዘሎ ናይ ኤርትራውያን ግዜ። ሕጂ ምዝራእ እቲ ክዘርእዎ ክተኽልዎ ዝቐነኑ ክንተኽሎ ዝቐነና ይፈርየልና ኣሎ። ኦኬ፣ ክንሓፍሶ ዲና ዋላ እሱ ኢልና ኢና ክንሪኦ ክወድቕ? ምክንያቱ ድሕን ወዲቑ እንደገና ክንዘርእ ኣለና ማለት እዩ። ምክንያቱ ክብል ኣለዎ፣ ክተቐንጢቡ ኣብ ቆፎ ድዩ ዋላ ተዓፂዱ ኣብ ቆፎ ኣብቲ ኣለዎ ኣብቲ ሰዓት እሱ ኣለና እየ ዝብል። ግን መዓጣ ዝገብሩ ሰባት፣ ጭዋታት፣ ኢጎ ዘይብሎም ሰባት ንእሽተይ ኣይርከቡን ኣለዉ። ንናታቶም ጉርቦ፣ ንናቶም ዓሌት፣ ንናቶም ሃይማኖት፣ ንናቶም ገለ። እዚ ከዓኒ ካብ ስሕበት ናይ ስጋ ዝወፀ ጌና ንነዊሕ ግዜ ኣብዚ ጭንቂ ስለ ዝፀናሕና ዝያዳ ናብቲ ናይ ቫይብሬሽን፣ ሎ ቫይብሬሽን ከድና፣ ኣብቲ ናይ ስሕበት ናይ ስጋ ከድና ካብቲ ዝለዓለ ዝነበርናዮ። ኣነ ብዙሕ ግዜ ነዚ ተዛሪበሉ እየ። ከመይ ጌርና ኢና ላዕሊ ንኽንከይድ እዩ እቲ ናተይ ትምህርቲ። እዚ መስተ ከዓኒ ኣብ መንገድና ፀኒሑ ጥዕናናን ኣተሓሳስባናን ምስ ዘይኮኑ ስለ ዘረኽበና እየ ከምፃልኩም። ኦኬ፣ ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ፕሊስ ፅን ኢልኩም ኣብሊ። ብዙሕ ኣነ ኣይሕዘኩምን እየ ከምቲ ኣነ ካልእ ኣብ ደገ ዝሪኦ፣ ግን ብዝክኣለኒ መጠን ዓው ክብል እየ። ፕላስ ሳመራይዝ ከሕፅሮ ክፍትን እየ። ኦኬ፣ ኣስማት ናይ መስተ ድሕን ርኢና። ኦኬ፣ ኣነ ብዙሕ ቋንቋታት ናይ ኤርትራ ክንዛረብ ደስ ዝብለኒ፣ ምክንያቱ ብዙሕ ምስጢራት ኣብቲ ቋንቋ ስለ ዝዕበጥ እዩ ኢለ እየ ስለ ዝኣምን። ግን ብእንግሊዝ ድሕን ብእንግሊዝ እዩ መብዛሕትኡ ሽማት ዝፅዋዕ። ናህና መስተታት ካብ በብዓይነቱ ኣለና፣ ከምዚ በዓል ሜስ፣ ስዋ ገለ ዝበሃል። ኦኬ፣ ግን ሕጂ እንታይ እዩ ኣስማት ናይ መስተ? ጅን ይብልዎ። ሕጂ ጅን ዝበሃል ጅን ኤንድ ቶኒክ ትፈልጥዎ ድሕን ዘይትፈልጥዎ ኮንኩም ከዓ ከም ዝበሃል ዓይነት መስተ ኣሎ። መብዛሕትኡ ከማን ዝውትር ቲንክ ኣዋልድ እየን ዝሰትዮ ነይረን ቀደም፣ ኣሰብኡት ከማን ይሰትይዎም። ኤኒዌይ፣ ጅን ዝበሃል ኣሎ። ጅን ማለት ጂኒየስ። ኦኬ፣ ኣስተውዕሉ። ሕጂ ኣብዚ ብዙሕ ዝተጠናነገ ክህሉ እዩ፣ ግን ሓንጎልና ክፍት ኢና ደቂ ነጋውስ። ኦኬ፣ ከም ናይ ኣቦሓጎታትኩም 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 ሓንጎል ክህልወኩም እደሊ ኣለኹ ሕጂ ኣነ። ኦኬ፣ ሕጂ እዚ ኣነ ንገዛእ ርእሰይ ኣይፈልጦን እየ ነይረ። ኦኬ፣ ንሕና ኣብ ናተይ ግዜ ሰብ ክዓቢ ብጣዕሚ ውሑድን ፅፉፍን ጥራሕ ኢኻ ትፈልጥ። ብዙሕ ነገራት ኣይትፈልጥን ኢኻ። ቆልዑት ኢኹም ኪዱ ኢኻ ትበሃል። ኦኬ፣ ከም ገለ ከም ገለ ትሰምዕ፣ ከም ገለ ሪሰርች ትገብር፣ ከዕልላ ዝሰማዕካዮ ገለ መልታት ከምዚ፣ ግን ቢልድ ቢልድ ንገብር። ኦኬ፣ ደይሰማዕናዮ ድሕን ኮይኑ የለን ማለት ኣይኮነን። ኦፐን ኮይንና ክንፈልጥ ክንክእል ኣለና። ማእታን ክንመሃረሉ። ንምንታይ ሰብ ሓደ ሓደ ነገራት ዘይቀርብዎ፣ ኤክስፕሎር ዘይገብርዎ? ፍርሒ ስለ ዘሎ ኾን፣ ሃይማኖት ኾን፣ ዋላ ገለ መለ። ገለ ገለ ሰባት ግን ዋላ የትኩን ክፈልጥ ደልየ ኣለኹ፣ ኣብዚ ዓለም መፅአ ክፍተን ኢለ ስለ ዝመፀኹ ኩሉ ነገር ክፍተን እየ ገለ እንታይ ዝብሉ ኣለዉ። ሕጂ ካልእ ወሲደኩም ከይኮን ናይ መስተ ኣካላትናን ሓንጎልና ዳመጅ ይገብረና። ዳመጅ ማለት የባላሽወና እዩ። ኦኬ፣ የፍርሰና፣ የባላሽወና። ኣብ ኤርትራ ስለ ደይበልዑ ብዙሓት ፌጋቶ ዘለዎም ፌጋቶ ዝሞቱ ኣለዉ። እዚ ካብ ኣረቂ መስተ እቲ መስተ ነቲ ኣካላትና ስለ ዘንድዶ። ኦኬ፣ መብዛሕትና እዚኦም መንእሰያት እዮም ዝሰትዩ። እዞም መንእሰያት ከዓኒ ብልዒ ቅድሚ መስተ ፅቡቅ ገይሮም ምብላዕ ኣይመስለንን ግዜ ደጥፍእሉ። ኣብ ካብ ተሓዋጊስካ ተሓዋዊስካ ተሓጒስካ ስሒቕካ እንታይ ይበሃል ምስዕሳዕ ምስቲ ምስታይ ካብ ዕቅንካ ዳሕራይ እንደሰተኻ እንደሰተኻ ከዓ ዝያዳ ኢኻ ትደሊ። ብዝኽመፀ ኣብኡ ኢና ዘለና። ግን መስተ ብስነ ስርዓት ድሕን ተጠቂምካሉ ኣለዎ ነገራት። ሕጂ ግን እቲ ጉድኣት ኢና ክንዛረብ። መስተስ እንታይ ከም ዝጎድኣካ፣ እንታይ ኣሎኸ ካብዚ ናይ ፊዚካል፣ ኦኬ፣ ስፒሪት ድሕን ተባሂሉ ስፒሪት እዮም ዝብልዎ። ቢራ ስፒሪት ኣይኮንካን፣ በዓል ዊስኪ እዚኦም፣ ቮድካ፣ ቮድካ ሕጂ ንገዛእ እሱ ናቱ ሽም ኣለዎ። ኦኬ፣ እቲ ኣልኮል ዝብሎ እንተኾነ ቴሌፎነይ ረሲዐያ። ቴሌፎነይ እሞ ከምፅአ ስእልታት ከርእየኩም እየ። ከመይ ረሲዐዮ? እዚኣ ናይ መስተ ኢለኩም እንደ ደቂ ነጋውስ ብዙሕ ነገራት ይብለኒ ኣሎ። 1 ሚኒት ሕራይ ከምፅአ ቴሌፎነይ ሓንቲ። ኦኬ፣ ደቂ ነጋውስ ይቕሬታ። ኦኬ፣ ሕጂ እቲ መስተ ስፒሪት ክበሃል፣ ስፒሪት ረቀቕቲ ማለት እዩ። ረቀቕቲ እንታይ ምዃኑ ትፈልጡ ኢኹም። ኣብ ናትና ሃይማኖት ረቀቕቲ ኣለዉ። እቲ መስተ ከዓኒ ፍሉጥ እዩ። ኣብ ዓለም ምስ ረቀቕቲ ዝተተሓሓዘ እዩ። ፈቲና ጸሊና ምስ ረቀቕቲ ዝተተሓዘ እዩ። ኣብቲ ኣድቨርታይዚንግ ናይ ዓዲ እንግሊዝ መስተ ክንዲ ምንታይ ምስቲ ናትና ሳይኪ፣ ምስቲ ናትና ኮንቸስ ዘይኮነ፣ ምስቲ ናትና ኣንኮንቸስ እዮም ዝፃወቱ። ኣነ ቅድሚ ሕጂ ኣብቲ ናይ ኢጎ፣ ናይቲ ሓንጎል ከመይ ይሰርሕ ነጊረኩም ነይረ። ሕጂ ረእይዎ እሞ እዚ ረእይዎ፣ ኣብቲ ብኬሪ ዝሓዘነ ሰብ፣ ዝጓሃየ ዓይነት ሰብ የርእየና። ኦኬ፣ ፖዝ ክትገብርዎ ኢኹም። ኦኬ፣ እቲ ኣልጎ ከዓ እኒሄ ለብዚ። ኦኬ፣ እዚ እሞ ረእይዎ፣ እዚ ክርቸ ረእይዎ። ኦኬ፣ ኣልጎ እዩ ዝበሃል። ኣልኮሆል ካብኡ እዩ ወፅዩ። ኣብ ስካይ ከማን እቲ ናቱ ኣብ ሰማይ በቲ ኮባኽብቲ ከማኒ ናቱ እንታይ ይበሃል ኣለዎ። ኦኬ፣ እዚ ኩሉ ኣብ መሬት ዘሎ ከምቲ ኣብቲ መሬት ከምኡ ድማ ኣብ ሰማይ፣ ኩሉ ነገር ኣብ ሰማይ ዘሎ ኣብ መሬት ኣሎ፣ ኣብ መሬት ዘሎ ኣብ ሰማይ ኣሎ። ምክንያቱ ንሕና ኮኔክትድ ኢና። ኦኬ፣ ግን ስለ ዘይተማሃርናዮ ንህለኩም ከዓ እዚ ፓይንት እዩ። ኣብቲ ፓይንት እዚ ኣድቨርታይዚንግ እዩ። ስራሕ ኢሎም እዮም ኣድቨርታይዚንግ ዝገብሩ ኣሎ። ኣድቨርታይዚንግ ደዓያት ትፈልጡ እዮም። ኣድቨርታይዚንግ ንመስሓቢ ንሰብ። ሕጂ ኣብቲ ኣንኮንቸስ ከመይ ይፃወቱ ጥራሕ ረእዩ። ኦኬ፣ ስፒሪት እቲ ረቀቕቲ ነገራት ከም ዘሎ እታ ዝበልኩኹም፣ እታ ኣብታ ኣብ ሰማይ ዘላ ዝበልኩኹም ትሪኡ ኣለኹም። ፖዝ ጌርኩም ረእይዎ። እዚ ናይ ከዋኽብቲ እዩ፣ ሕራይ ኣልጎ። ኦኬ፣ እዚ ከዓ ረእይዎ እሞ ክገልፀ እየ። እዚ ትርእይዎ ኣለኹም ሕጂ ጥርሙዝ እዩ። ክልተ ጥርሙዝ ከምዚ ኢሉ ጠጠው ኢሉ፣ ሓንቲ ጥርሙዝ ንላዕሊ። ሕጂ ወዲ ብድሕሪት ክትሪኦ ከለኻ እዩ ዝመስል። ረእይ ከመይ ሴክስን፣ እንታይ ይበሃል፣ ዝሽየጥ ነገር ብቐሊሉ ከም ዝሽየጥ እሱ ድሕን ሓዊስካሉ ምስቲ መስተ ከዓኒ ካልእ ዓለም ከም ዝኾነ ጥራሕ ክትፈልጡ ኢለኩም እዩ። ሕራይ ኣብዚ ከዓ ረእይዎ፣ ትሪእዎ ኣለኹም ኣብዚ። ኣብዚ ረእይዎ ሕራይ። ሕጂ ኣብቲ ጥርሙዝ ሴክስ ዝብል ኣሎ። ኦኬ፣ ሕጂ ናይ ብዕልግና ዘይኮነ ኣነ ከፍልጠኩም ደልየ ዘለኹ ሲ እንታይ እዩ ዝሽየጥ? ሴክስ ከም ዝሽየጥ ምስ መስተ፣ ምስ ረቀቕቲ፣ ካብዚ ናይ ስጋ ኣብ ካልእ ቦታ ዝወስደና እዩ። ሕራይ፣ ዳትስ ዋይ ሰብ ክሰቲ ከሎ ብጥንቃቐ ክሰቲ ክኽእል ኣለዎ። ምክንያቱ ሰቲኻ ብዙሕ ነገራት ኣብ ውሽጥኻ ኣትዮም ዝገብሩ ዘለዉ ክነግረኩም እየ። ሕጂ ንምንታይ ሓደገኛ ዝኸውን መስተ? እዚ እቲ ሞለኪል ናይቲ መስተ እዩ። መስተ ዘይትን ማይን ክተሓዋወስ ኣይክእልን እዩ። ኦኬ፣ ሕጂ ዘይትን ማይን ኣብ ቦዲ፣ ኣብ ንሕና ማይና ምሽ ኣብ ነፍስና ምስ ኣተወ እዩ እቲ ዝከፍአ ሽግር ዝፈጥረልና ማለት እዩ። እቲ ሓንጎልናስ ከም ዘይሰርሕ ዝገብሮ ክንዲ ማይ ክንዲ ኦክሲጅን ዝኣትዎ፣ ኦኬ፣ ዘይቲ ይኣትዎ። ዘይትን ክስታይ ስለ ትፈልጡ ኢኹም ከመይ ኬርሊ ይኸውን። ንዕኡ ክብል ኢለ እየ ዝርእየኩም። መስተ ካብ ቀደም ዝፀንሐ እዩ። ሕራይ፣ እዚ ናይ ጥንቲ፣ ናይ ጥንቲ፣ ናይ ጥንቲ እዩ። ኦኬ፣ ናይ ጥንቲ ናይ ኣንሲስተርስ ኣብ ናይ ኢጅፕት፣ ናይ ከመት ኣብቲ ስእልታት ዘሎ እዩ። እዚ ከመይ ይጥቀሙሉ ነይሮም ነይሩ እዩ፣ ንጥቀመሉ ነይርና ኢና። ሕጂ ኣርእየኩም ኣለኹ ከመይ ገይሮም ንዓና ኣብቲ ናቶም ነገር ዘእትውና ድደልዩ። ከምኡ ሰባት ኣለዉ ሕልና ዘይብሎም። ኦኬ፣ ኣዲክትድ ምዃኑ ዝፈልጥዎ ነገር ኣሎ። ላምባን ሓውን፣ ላምባን ሓውን ምሽ ጋዝ ድሕን ሓዋዊስካዮ እንታይ ይኸውን? ይቃጸል። ነፍስና ከዓ ፈጣሪ ጽቡቅ ገይሩ ስለ ዝፈጠረና እምበር ናይ ብሓቂ ይቃጸል፣ ሓንጎልና ክሰርሕ ኣይክእልን እዩ። ብዙሕ ነገራት፣ ኦኬ፣ ዋላ ነፍስና ደቂስና ሓዲርና ንጽባሒቱ ርእስና ንሓምም። ምክንያቱ እቲ ዘይቲ፣ እቲ ኣልኮል ነቲ ሓንጎልና ስለ ደጋግዮ። ኦኬ፣ ደቂስካ ኢኻ ሓዲርካ ኢሉ ከይደቀሰ ከሎ እቲ ቦዲ፣ እቲ ነፍሲ፣ ሕጂ ንጽባሒቱ ክትሰርሕ ኣይትኽእልን ኢኻ። ዋላ ኣብቲ ስራሕካ ከዓኒ ዝያዳ ትጋገ። ኦኬ፣ ሕጂ ሲ ብዙሓት ሰባት እዚ ጥዑይ ጥዑይ ስራሕ ዘለዎም ከም በዓል ብሬን ሰርጀን ገለመልታት ኣብ ፍርዲ ኣብ ገለ ኣብ ዘለዉ ሲ ድሕን ጌጋ ፈሪዶም ወይ ከዓ ጌጋ ኦፕሬሽን ገይሮም ሲ ጽቡቕ ኣይኮን። ስለዚ ብጣዕሚ ሓደገኛ እዩ ክብል ኢለ ኦልሬዲ 10 ተዛሪበ ብዘይ እንታይ ድባል። ኦኬ፣ ኣስማት መስተ ጂኒየስ። ኦኬ፣ ጂኒየስ እዚኣ ስራሕ እዚኣ ሰይጣን ጌርካያ ድበለጸ ጌርካያ ማለት እዩ። ኦኬ፣ እዚ ክልተ ነገር እዩ ዝኸውን ዘሎ፣ ክነለሊ ክንክእል ኣለና። ግን ከምኡ ይበሃል ዶ? ይበሃል እዩ ኣብቲ ድበለጸ። ምክንያቱ ኤኒዌይ ስፒሪት DNA። ኦኬ፣ እዚ ናህና ጅን DNA እዩ። ኦኬ፣ እዚ ክንፈልጥ ዘለና። ኣነ እዚ ኣብ ድሌትኩም ውሰድዎ። ሓንቲ ነገር ግን ክትፈልጥዋ ደልየኩም ዘለኹ፣ መስተ ሓደገኛ እዩ ንነፍስና። ኦኬ፣ እቲ ሓደገኛ ዝገብሮ ከዓኒ ንሕና ክንሰቲ ከለና እቲ ናትና ናይ ውሽጥና ሶልና ካባና ስለ ዝርሕቕ ካልእ ረቀቕቲ ክኣትዉና ክእሉ እዮም። ደፈነትሊ ክኣትዉና ክእሉ እዮም። ኦኬ፣ እዚኣ ሰበይቲ እንታይ እያ ትብል ዘላ? እዚኦም ነናኣሽቱ ፕሊዝ ድሕን ደይፈትኹሞ ውፁ። ኦኬ፣ ምክንያቱ ደስ ኣይብልን እዩ። ኣነ ንእሽተይ ከለኹ ከማነይ ከምዚ ዓይነት ዘረባታት ኣብ ቅድሜና ኣይዝረብን እዩ ነይሩ። ይኽልከል እዩ፣ ሰብ ኣይዝረብን እዩ። ዋላ ንሕና ከማነይ ኣነ ኣይፈቱን እየ ነይረ ሓቂ ዘረባ። ከምኡ ኢና ንሕና ናቲ ጀነሬሽን ከምኡ እዮም ዓብዮም። ብዝኾነ ሕጂ ግን ኩሉ ብሴፍ ጌርና ጠቅ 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 ኣቢልና ኢለና። ድሕን ደስ የብለኩም ኮይኑ ውፁ። ግን ድሕን ኖ ኖ ክሰምዖ እየ ኣነ የድልየኒ እዩ። ኣነ እዚ መስተ ማእታን ጠጠው ክብል ወይ ድፈትዎም ሰባት ኣለዉ ካብ መስተ ብናይ ሃይማኖት ብናይ ገለመለ ብናይ ገለመለ ኣይኮነን። እዚ ብናይ ነፍሲ፣ ኦኬ፣ ብናይ ነፍሲ፣ ብናይ ሃይማኖት ኣይኮነን። ኩሎም ሃይማኖታዊ ንሰት እዮም። ምክንያቱ ሓንሳብ ሓንሳብ ከማን ስሕበት ኣሎ፣ ከምዚ ገይሩ ውጥጥ ኣቢሉ ደስየካ ፎልፊ ገለመልታት። ብዝኾነ ጅን ቀዳሞት ይብሉ ሰባት ኣብ እንስሳ ይቕየሩ ነይሮም ከምኡ ይብሉ። ኦኬ፣ ከምኡ ምናልባት ፅንፅዋይ ሰሚዕኩም ትኾኑ። እዚ ፅንፅዋይ ክኸውን ምናልባት ኣይክእልን ይኸውን። ኣነ 100 ካብ 100 ኣይብለኩም እየ። ኩሉ ግዜ ዝብለኩም ደቂ ነጋውስ ንዓይ ኣይትእመኑኒ። ምክንያቱ ብዙሓት ሰባት ኣለዉ ጥዑማት ፈቃራት ክምህሩ ዝደልዩ፣ ብናፃ ሰብ ሓፍ ከብልዎ ዝደልዩ ኣብ ሙሉእ ዓለም፣ ገሊ ኣንፃሮም ከዓ ኣለዉ። ኦኬ፣ ሶ ብዙሓት ዓይነት ስለ ዘለና ብዙሕ ነገራት ኣይትእመኑ። ምሳኹም ሰጥም ድዩ ኣይሰጥምን እዩ ክትርእይዎ ኣለኩም ደቂ ነጋውስ። ሕጂ ከምኡ በሃሉ ይቕየሩኒ። ሸፕ ሺፍተር፣ ኩልና ሸፕ ሺፍተር ኢና። ኦኬ፣ ግን ከም ስርዓት ኣብ ካልእ ነገር ዝቕየሩ ኣለዎ ይበሃሉ እዮም። ኣብ ኤርትራ ኣብ ኣፍሪቃ ጥራሕ ዘይኮነ ኣብ ኤሮጳ ዝበዝሑ፣ እዚ ክትፈልጡ ዘለኩም፣ ኣለዉ ይበሃሉ እዩ። ምክንያቱስ ኣብ ኩሉ ሓደ ነገር ሕመ፣ ከመይ ገይሩ ሓደ ነገር ሕመ ኣብ ኩሉ ኣነስ ተደይ ተራእዩ። ኦኬ፣ ያ ሕጂ ጅን ትኪ ግን እንታይ ይብሉ? ኦኬ፣ እቶም ቀዳሞት እንድዮም ጅን ሰባት ኣብ እንስሳ ዝቕየሩ እዩ ይብሉ። ኦኬ፣ ብዙሕ ታሪኻት ከዓ ኣሎ፣ ብዙሕ ፅንፅዋያት ኣሎ። ፅንፅዋይ እሱ ድመፀ ኣይኮነን፣ መን ይደምፃልና ከዓ ካሊእ እዩ። ኦኬ፣ ጅን ትኪ ኣብ ትኪ ይረኣዩ፣ ትኪ ክመፅእ ከለዉ ጅን ይረኣዩ ይበሃል። ኦኬ፣ ኣብ ዶሮና ወይ ከዓ ኣብ ወሓዚ ወይ ኣብ ነዚፍን ሰብ ኣብ ጥርሙዝ። ሕጂ እዚ ናይ ጥርሙዝ ሪኢኹም እቲ ትግርኛ ከዓ ሕጂ ክሳይ ክኸውን ደሊሉ። ኣነ ብዲስለክሲክ ክዛረብ እየ። ኦኬ፣ ኣነ ዲስለክሲክ እየ። ኦኬ፣ ሓንጎለይ ብርሌንት እዩ፣ ግን ኣብዚ ከምዚ ሓንሳብ ሓንሳብ ይዱንጊ እየ ከምዚ ኮይኑ ስለ ዝረኣይ። ኦኬ፣ ብዲስለክሲክ ክዛረብ ዝድሕን ደሊኹም ንኣው ፅሓፍለይ ክፅሕፈል ክነግረኩም እየ። ንእሽተይ ንደቅኹም ከማን ትሕግዞም። ብድኾነ ወይ ነዚ ፍሰብ ኣብ ወይ ሕጂ ምሽ ኣሎ ካብ ጥርሙዝ ዝወፅእ ካሎ ጂኒ ጂኒ ኢልካ ከም ዝራብራብ ጌርካ ካብ ጥርሙዝ ገጅፍ ሰብኣይ ወፂኡ ሸበክ ለበክ ኣና ምንዴክ ገለ ዝብል ኣሎ። እንታይ እንታይ ክገብረልካ ገለ መልታት ሰለስተ ውሽ ሰለስተ ነገር ጥለብ እሞ ክገብረልካ እየ ዝብል ነገራት ኣሎ። ፅንፅዋይ ከምኡ ፅንፅዋይ ኣሎ። ኦኬ፣ እዚ ትፈልጥዎ ኢኹም። ካብ ጥርሙዝ ወፂኡ ከምኡ ዝገብር ኣሎ። እዚታት ሕጂ ካብ ጅን ዝመፀ ታሪክ ናይ ጅን ዘለዎ ነገራት እዩ። ኦኬ፣ ኦኬ፣ ዝበለፀ ጫፍ ጅን ከዓ ይብል ካብ ዝበለፀ ጫፍ ናይ ሓዊ፣ ሓዊ ምሽ በሃል ሃልኩ ከሎ ኣብቲ ጫፍ ዘላታ ዝበለፀ ካብኡ እዮም ተሰሪሖም እዩ ዝበሃል። ኣብ ሰለስቴራልን ኣብ ተረስትሪያልን ዓለም ማዕረ ማዕረ ይገብሩ። ኦኬ፣ ማዕረ ማዕረ ይገብሩ። ዓለም ማዕረ ማዕረ። ሕጂ ኣይ ኣብ ናይ ስጋ ኣይ ኣብ ናይ መላእኽቲ ኣብ መንጎ ኣለዉ። ሕጂ እቶም ሃይማኖትን ሳይንስን ገለ ተፅንዑ እዚኣ ዘረባ እዚኣ ቨሪ ሲሪየስ ምዃና ክትፈልጥዋ ኢኹም። ምክንያቱ ኣብ ላዕልን፣ ኦኬ፣ ኣብ ስጋን፣ ኦኬ፣ ኣብ ማእኸል ንሶም ኣለዉ። ሕጂ ሓደ ሓደ ሰባት ኢንፎርሜሽን ካበይ የምፁ? ካብቲ ማእከል የምፁ። ኦኬ፣ ካብ ኣነ ቅድሚ ሕጂ ተዛሪበ ኣለኹ። ኩሎም እዞም በዓል መሓመድ፣ በዓል የሱስ ገለገለ ኣብ ራብዓይ ዳይሜንሽን እዮም ዘለዉ ኢለ ነጊረኩም ነይረ። ኦኬ፣ ካብኡ እዮም፣ ከምኡ እዩ ድበሃል። ኤኒወይ ሓቂ ይኮነን፣ ሓቂ ደይኮነ ክኾን ይኽእል። ብዝኾነ ኣብ ራብዓይ ዳይሜንሽን ኢንፎርሜሽን ዝህቡና ንዓና ኣለዉ። እዚ ኩሉ ስልጣኔ ካብ ራብዓይ ዳይሜንሽን ድመፀ እዩ። ኦኬ፣ ግን ልዕሊኦም ኣለዉ፣ ንሕና ከዓ ናይ ስጋ ትሕቲኦም ኣለና። እዚ ከም ኣይለከ ዓፅዋ ማለት እዩ። እዚ ሰለስትሪያል ኤንድ ተረስትሪያል ዓለም ዝበሃል ክልተ ዓለም፣ ኦኬ፣ ኣብ መንጎ ኣለዉ ማለት እዩ። ጅን ቅድሚ ሰብ ዝነበሩ ሰባት ዘይኮኑ ግን ስፒሪት መንፈስ እዮም ይብል። ኦኬ፣ ጅን ቅድሚ ሰብ ነይሮም። ኦኬ፣ ቅድሚ ሰብ ነይሮም። ቅድሚ ሰብ ነይሮም ግን መንፈስ እዮም ይበሃል። ኦኬ፣ ቅድሚ ሰብ ነይሮም፣ ቅድሚ ስጋ። ኦኬ፣ እቶም ብብዝሒ ብሃይማኖት ተፅንዑ እዚ እንታይ ይብል ኣለኹ ፅቡቅ ጌርኩም ክትፈልጥዎ ኢኹም። ትፈልጥዎ ኢለ ኣምን፣ ክትፈልጥዎ ግን ናይ ግድን ኣለኩም ኢለ ኣምን። ኣነ ሃይማኖት ከይኮንኩ ከማን ፈሊጠ ኣለኹ። ኦኬ፣ ጅን፣ ኦኬ፣ እዚኦም ዓይነት ናይ ጅን እየ ክነግረኩም። ንምንታይ ኣዚኦም ናይ መስተ ኢላስ ናይ ጅን? እዚኦም መፂኦም ክሰቲ ከለኻ ስለ ዝቆፃፀሩኻ ቨሪ ኢምፖርታንት እዩ። ኦኬ፣ ጅን ስጋብ 1000 ዓመት ይፀንሑ። ሕማቓት ኣለዎም፣ ጥዑያት ኣለዎም፣ ድኻታት ኣለዎም። ብናይ ሰብ ፓሽን፣ ፅቡቕ ነገር ናተይ ፓሽን ሕጂ ኣነ ንሰብ ከፍልጥ እዩ። ኦኬ፣ ብናይ ሰብ ፓሽን ይነብሩ፣ ከም ሰብ ይሞቱ፣ ከም ሰብ ከዓ ይሞቱ እዮም እዚኦም ጅን። ኦኬ፣ ዳርጋ ከማና እዮም። ኦኬ፣ ድኻታትን ሃፍታማትን ሃይማኖትን ኣለዎም እዩ ዝበሃል። ኦኬ፣ ከም ሰብ ከዓኒ ይሞቱ፣ ግን ስጋዕ 1000 ይነብሩ እዮም። ሕጂ ኣስተውዕሉ፣ ድሕን ስጋዕ 1000 ዝነብሩ ኮይኖም ክንደይ ኣቦሓጎታት ናትካ ፈልጡ? ናተይሲ ሕጂሲ ሸሞንተ ዓሌተ ይፈልጡ ማለት እዩ። ኦኬ፣ ስለዚ ሸሞንተ ዓሌተይ እንታይ ይፈቱ ነይሩ ፅቡቅ ገይሮም እዮም ዝፈልጡ። ኦኬ፣ ብሕልፊ መስተ ድሕን ዝሰቲ ነይሩ ንዓይ እዮም ክመፁኒ መስተ ከስትዩኒ። ወይ ከዓ መስተ ሰትዩ ሸሞንተ ዓሌተይ ዝሓለፈ ድሕን መስተ ሰትዩ ዝርብሽ ነይሩ ወይ ከዓኒ ኣብኡ ከለዉ ክረኽቡኒ እዮም። ወዲ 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 ጓል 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 ክስቶ እንድዮም። ብቐሊሉ ኣቲና ከምዚ ክንገብር ንኽእል ኢና። ብጣዕሚ እቲ ደይምህሩና ነገራት ብዙሕ ነገር ኣሎ። ንሕና ኣብ ኩሉ ኮኔክትድ ምዃንና፣ ኣብ ኩሉ፣ ኣብ ኩሉ፣ ኣብ ኩሉ፣ ኣብ ሰማይ፣ ኣብ መሬት፣ ኣብ መሬት ዘሎ ህዝቢ ነንሕድሕድና ከዓ ኮኔክትድ ከም ዝኾንና፣ ብናይ ኣምላኽ ከዓኒ ብናይቲ ብርሃን ናይ ፈጣሪ ከዓኒ ኮኔክትድ ኢና። ድሌናዮ ክንስሒብና ከነውርድ ንኽእል ኢና። ኦኬ፣ ድደለናዮ ንግስነት፣ ሃፍቲ፣ ፍቕሪ፣ ዝኾነ ነገር፣ ውግእ፣ መከራ፣ ምክንያቱ ኩሉ ንምምሃር እዩ ኣብዚ ደሎ። ኦኬ፣ ሕማቕ ዝበሃል ነገር የለን። ጅን ኣይረኣዩን እዮም፣ ግን ኣብ ናይ ብርሃና፣ ኦኬ፣ ይኣትዉ። ግን ኣብ ናብራና ይኣትዉ። ጅን ኣይትሪኦምን ኢኻ፣ ግን ኣብ ናይ ናብራና ኣትዮም። ሕጂ ሰይጣን ኣስሒቱና ምሽ ንብል ኢና። ሶ እሱ ማለት እዩ፣ ሰይጣን ኣትሒዙካ፣ ሰይጣን፣ ጅን፣ ሰይጣን ኣብቲ ናይ መጨረሽታ ሓቂ ክትከውን ከለኻ እዩ ከማኒ። ኦኬ፣ ሰይጣን ኣስሒቱካ ብዝኾነ እያ ሓቂ ክትከውን ከላ፣ ሓደ ሰብ ክደፍረካ ከሎ ሰይጣን የላዒሉለይ። ኦኬ፣ ሓቅነትካ ኣምፂልካ ኣሎ፣ ሓቂ ትኸውን ኣለኻ፣ ኣይፋልካን፣ እዚ ትገብሮ ዘለኻ ንዓይ ኣይግባእን እዩ ክትብል። ኦኬ፣ ድሕን ሓቂ ዘይኮንካ ግን እሺ ጎይታ ኢልካ ትኸይድ። ሓቂ ክንከውን ክንከል ኣለና ደቂ ነገራት። ኦኬ፣ ኣብ ሰብ ኣትዮም ክረኣዩ እንተደልዮም ይረኣዩ እዮም። ብመንደቕ ከዓ ሓልፉ እዮም። ረቃቕቲ ስለ ዝኾኑ ብመንደቕ ክሓልፉ ይኽእሉ እዮም። ሕጂ በዚኣቶም ከይትፈርሑ። ኦኬ፣ ኣይኖ የፍርሓካ እንድዩ፣ ከይትፈርሑ። ኦኬ፣ ምክንያቱ ኣብዚ ብዚ ኣነ ዘይሪኦም ክህልዉ ይኽእሉ እዮም ረቀቕቲ። ኦኬ፣ ኣነ ናብራ ይገብር፣ ንሳቶም ናብሮም ይገብሩ። ኦኬ፣ ነናትና እንታይ እዩ? ነናትና ፍሪኩንሲ ኣለና። ንሕና ኣነ ቅድሚ ሕጂ ብፍሪኩንሲ ነገር ነጥቢ ኢና ንርኢ። በታ ነጥቢ እዚ ንሪኦ ክንርኢ ንኽእል፣ ግን እዚ ንሪኦ ጥራሕ ኣይኮነን፣ ዝያዳ እዩ። ሕጂ ብካሜራ ብዙሕ ነገራት እዮም ዝርእዩ ምሽ? ሰብ ክዓርፍ ከሎ ካብ ውሽጡ ብርሃኑ ክኸይድ ከሎ ይርእዩ፣ ስእሉ ኣሎ። ሕጂ በርኢ እዚ ሓንሳብ ሓንሳብ ከማን ብዙሕ ድሕን ንስኻ ጸሊኻ ወይ ኣብ ነብስኻ ምጽላይ ዝኾነት ኣብ ነብስኻ ድሕን ቀሪብካ ቀሪብካ ሓንጎልካ ጽሩይ ስለ ዝኸውን ክእለታት ኣሎ ክትርኢ። ኦኬ፣ ዝኾነ ነገር ክትፈጥር ኣብዚ ኾንካ ኣብ ካልእ ዓለም ክትርኢ፣ ውሽጥኻ ኣቲኻ ካልእ ዓለም ክትርኢ ብዙሕ ነገራት ኣሎ። ሕጂ ብካሜራ ብቴክኖሎጂ ቀደም ነይሩ እዩ። ሕጂ እንዳተፈላሰፉ ቅድሚ ሕጂ ነጊረኩም እየ ይምፅኡ ኣለዉ። እቲ ናይ ቀደም ቴክኖሎጂ ዝነበረ ክስእልዎን ክረኽቦን ይጅምሩ ኣለዉ። ግን ሓቢኦምልና እዮም ነይሮም ንዓና ማእታን ከይንቕድሞም። ንዓና እሞ ብሕልፊ ናትና ስለ ዝኾነ ኣብ መሬትና ናትና ናትና ዝብለኩም ምፍሳሕ ኣይኮነን። ብእግርኻ ኬድካ ኢኻ ፒራሚድ ብእግርኻ ኢኻ ትኸዶ። ኦኬ፣ ብእግርኻ ኬድካ ንፒራሚድ ትኸድ። እዚ ሕጂ ኢጅፕት ተባሂሉ ዘሎ መሬትና እዩ ነይሩ። ኦኬ፣ ብእግርና በትን በትን እዮም ዝፃፍዕሉ ነይሮም። ኦኬ፣ ኦኬ። ጅን ኣብ መሬት ምንቅጥቃጥ ኣብ ማዕብል ይርከቡ። ኦኬ፣ ቀዳሞት የምልኽዎም ነይሮም። ኦኬ፣ ምስኦም ይዋለዱ ነይሮም ይበሃል። ካብ ጅን ዝተወለዱ ፈላጣት ይኾኑ። ኦኬ፣ ከምዚኣ ትበሃል ኣላ። እዚ ተባሂሉ እዩ። ኣነ ካብ ጅባ ይኹን ክነምፅእ ደቂ ነጋውስ። ኦኬ፣ ከምኡ ይበሃል እዩ። ኦራይት። ያ፣ ከመይ ከመይ እዮም ድዋለዱ? ፍቕሪ ድሕዞም ኣለዉ፣ ምስኦም ፍቕሪ ዝገብሩ ኣለዉ፣ ብዙሕ ነገራት ኣሎ። ኦኬ፣ ብዙሕ ከምኡ ይበሃል እዩ ደቂ ነጋውስ። ሶ ኣለዉ ማለት እዩ ንዓና ዝተሓጋገዙና። ሕጂ እዚ ሕማቅ ክንገብር ኣይግባእን እዩ፣ ፅቡቅ ክንገብር ኣለና፣ ምክንያቱ ከይብሉና። ኦኬ፣ ኦራይት። ሕጂ እዚኦም ኣጋንንቲ ገለመለ ዘይኮን፣ ኖ፣ ከማና። ኦኬ፣ ከማና ረቀቕቲ ግን ስጋ ደይብሎም ረቀቕቲ ከማና ዝነብሩ። ኦኬ፣ ያ ያ፣ ኦኬ። ውላድ ጅን እዮም። ሃይማኖት ሕግታት ምዕራብ ኣብ ናይ ህዝቢ ከዓኒ ኣብ ምትዕራቅ ከዓ ዝኣትዉ ውላድ ጅን እዮም። ካብ ጅን ዝተወለዱ ይብሉ ኣለዉ። ሃይማኖት ኣብ ዓለም ዝፈጠሩ ውላድ ጅን እዮም። እንታይ ማለት? ብዙሕ ነገር ክኸውን ይኽእል እዩ እቲ ውላድ። ኦኬ፣ ውላድ ጅን ፊዚካሊ ክኸውን ይኽእል እዩ፣ ስፒሪቹዋሊ ክኸውን ይኽእል እዩ። ኦኬ፣ ንሳቶም ኢንፎርሜሽን ክህቡኻ ክእሉ እዮም። ሓንቲ መፅሓፍ ከማን ሓንቲ ሰበይቲ ትፅሕፋ ነይራ፣ ፍልጥ እያ። ናይ መን መፅሓፍ እዩ? ሕጂ ኣብ ርእሰይ ከይዳ ኣላ፣ ድሕን ዘኪራ ክነግረኩም እየ። ኮፍ ትብል፣ እቲ ኢንፎርሜሽን ይወርደላ። ፅሒፋ ክልተ ድያ ሰለስተ መፅሓፋት ፅሒፋ ሃፍቲማ፣ ሲንግል ማዘር እያ ነይራ ኣብ ዓዲ እንግሊዝ። ኦኬ፣ ስለዚ ይነግሩኻ እዮም። ኩድ ቢ ከምኡ፣ ግን ደፈነትሊ ካብ ላዕሊ ወሪዱ ዝበሃል ዋላ ነዚኦም ኩሎም መራሕቲ ሃይማኖት ፀሓፍ ተባሂሎም እዮም ፅሒፎም። ይከኣል እዩ፣ ይከኣል እዩ ኣሎ፣ ካብ ላዕሊ እዩ ዝመፅእ። ኦኬ፣ ሓንጎልካ ፈጣሪ ክፈትሓልካ ክኽእል ኣለዎ። ሓንጎልካ ብራይት ክትከውን። ኦኬ፣ ግን ኣበየናይ ኢኻ ትኣቱ? ኣብቲ ቀዳማይ ናይ ትሕት ዝበለ ኢንፎርሜሽን ዲኻ ዋላ እቲ ዝለዓለ? ንሕና ሙሉኣት ኢና ብምስሊ ፈጣሪ ስለተሰራሕና። ኦኬ፣ ስለዚ እወ እብል ኣሎ። ይተዓርቆ ማለት ሰብኣይን ሰበይትን ድሕን ተባኢሶም ኣለዉ፣ መፂኦም ከም ገለ ከተዓርቅዎም ይኽእሉ እዮም ይበሃል ኣሎ። ኣትዉ እዮም፣ ኣብቲ ናይ ዕርቂ ኣትዉ እዮም፣ ኣብ ናይ ባእሲ ከዓ ኣትዉ እዮም ማለት እዩ። ሕጂ ናይ ኤርትራ ሲ ንክንደይ ዓመት ኢና ተባኢስና? እንታይ እዩ ሕጂ እዚ ክፅናዕ ኣለዎ። ደቂ ነጋውስ ካብ መስተ ክንርሕቕ ኣለና። ድሙ ድሙ ኣረቂ፣ ኣርቂሽ፣ እዚ ኩሉ መስተ ሰቲኻ ሳዕሲዕካ መን እዮም ደለዉ? ኣበይ ኢኻ ትኣቱ ዘለኻ? I don't know፣ ክንፈልጥ፣ እዚ ክንሰርሓሉ ኢለ እየ ዝዛረብ ዘለኹ። ክንርሕቕ ክንክእል ኣለና፣ ክነፅንዖ ክንክእል ኣለና። ኦኬ፣ ሪሊ ክነስተብህለሉ ክንክእል ኣለና። ዝኾነ ነገር ድሕን ተገይሩ ኣብዚ ናይ ከምኡ ቶክሲክ ማይንድ ዓይነት ነብስና ፎርጊቭ ክንገብር ክንክእል ኣለና ብላኒ። ኦኬ፣ ሓጢኣት ምርሓቅ ዝፈጠሩ፣ ሓጢኣት ምርሓቅ ዝፈጠሩ፣ ሓጢኣት ምርሓቅ ማለት እዚ ናተይ ትግርኛ እንዲ፣ ሓጢኣት ምርሓቅ ማለት ነብስኻ ምፅራይ ዝፈጠሩ። ኦኬ፣ ሕጂ ንኣመን ድሕን ሃይማኖት ፈጢሮምልካ እንታይ ይበሃል ኣሎ ማለት እዩ? ፈጣሪ እዩ ፈጢርዎ ሃይማኖት። የስ፣ ፈጣሪ እዩ ፈጢርዎ። ኦፍኮርስ ካብ ላዕሊ እንዲ ወሪዱ፣ ካበየናይ ዳይሜንሽን? ኦኬ፣ እብለኩም እየ፣ ኣይትእመኑኒ፣ ግን ሓንጎልና ክፍት ነብሎ። መስተ ዝሰትይሉ ወይ ከዓኒ ኣሎ ሓደ ሓደ ነገራት ወሲዶም ኣብ እንታይ ይበሃል ዝኣትዉ ኣለዉ። ኦኬ፣ ኣብ ውሽጦም ዝኣትዉ ኣለዉ። ብዙሕ ዓይነታት ወሲዶም፣ ኦኬ፣ ብማሽን ዝገብርዎ ኣለዉ። ግን ኣብኡ ክፀንሑ ኣይክእሉን እዮም። በፂሖም ኣብኡታት ይምለሱ። ኦኬ፣ ደቂ ነጋውስ። ኦኬ፣ ኣነ ራፍሊ ጥራሕ ክነግረኩም፣ ብዙሕ ክብፅፀኩም ኣይደልን እየ። ግን መስተ ዝኾነ ነገር ክትበልዓ ከለካ ወይ ክትሰትያ ከለካ ክትፈልጣ ክትክእል ኣለካ። እዚ ነፍሲ እዚ ብምስሊ ፈጣሪ ዝተሰርሐ ነፍሲ ስለ ዝኾነ እንታይ ይኣትዎ? ዋላ ምስ ሰብ ክትዋሰብ ከለካ፣ ክትራኸብ ከለካ ከማነይ ብዙሕ ነገር ኢኻ ትቀያየር። እሱ ክንጥንቀቕ ክንክእል ኣለና። That's why ወለድና እሱ ኢሎም ዝኾነ ክትወፅእ ካብ ናትካ ደይፍቅዱ። ኦኬ፣ ግን ብዙሕ እዩ ተሰሪሕሉ፣ ግን ኤርትራ ፋሕ ክብል ከምኡ ክብል ብድኾነ ቁርኣን ሰለስተ ዓይነት ጅን። ኦኬ፣ ኣብዚ ወዲእና ኣለና። ውላዶም። ኦኬ፣ ቁርኣን፣ ኦኬ፣ ሰለስተ ዓይነት ጅን ከም ዘለዉ ይገልጽ እዩ። ኣብ መጽሓፍ ቅዱስ ናይ መጽሓፍ ናይ ጁሽ ከማነይ ኣሎ። ኦኬ፣ እዚ ካብ ጅባ የውፅእ ዘይኮነ ይዛረብ እዩ። ኢንፋክት በዚ ናይ ጅን ዝያዳ ኣብ ናይ ብዛዕባ ናይ ቁርኣን ዝተጻሓፈ እየ ኣነ ኣቢለ ኢንፎርሜሽን ደንበብኮ ዝፈለጥኮ ማለት እዩ። መጀመርታ ክፈልጥ ከለኹ ከማነ ኣብኡ እዩ ኣብኣ እያ ረኺበ። ብጣዕሚ ክስታይ ኮይነ ስእሊ ሪኤስ ናብቲ ስእሊ ክስታይ ፎሎው ተገበርኮ ሲ ካብ ቁርኣን ዝወፀ ክስታይ ተባሂሉ ኣብ ዊኪፒድያ እየ ረኺበዮ። ብዝኾነ ሰብ ካብ መሬት ይፍጠር፣ ኣብ መሬት ይቕበር። መላእኽቲ ኣብ ሰለስትራል ብርሃን ማለት እዩ ይፍጠሩ። ጅን ድማ ኣብ መንጎ፣ ኣይ ኣብ መሬት ኣይ ኣብ ብርሃን፣ ኣብ መንጎ እዮም ዘሎም። እዚኣ ሕጂ ኣብ ኮላ ነቶም ሃይማኖት ትኽተሉ እቶም ሃህ ኢሎም ክነግሩኹም ዘይኽእሉ ደቂ ነጋውስ እኒሄለኩም ሂበኩም። ንሕና ሰብ ኢና፣ ላይት ኣለና፣ ብርሃን ኣሎና። እዚኣ ስጋ ግን ክንልቅሓ ክንክእል ኣለና ካብ መሬት። ኦኬ፣ በቲ ብርሃን እንዳተኣለና ኢና ንነብር። ፈቲና ጸሊእና እመስለና ንሕና ርኢና። ኖ፣ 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 በቲ ብርሃን ኣትዩ ኣብ ውሽጥና ዘሎ ብርሃን ኮኔክት ገይሩ እዩ መዓልትና ክሰተልና ዝበሃል ኮሲ እዩ ትሰዶ መዓልትኻ ክኽሰት። ኦኬ፣ ከምቲ ዝገበር ንግሆ፣ that's why ክሰርሐን፣ that's why ደቅና ከነቕስሞም ዘለና ንግሆ ቅድሚ ምውፃኦም ከነቕስሞም ኣለና። ፍቕርን እቲ መዓልቶም ከመይ ከም ዝኸውን ከዓኒ እሳቶም ታራ ከም ዘለዎም ኣብ ናቶም ህይወት ክንነግሮም ዘለና። ኦኬ፣ ጅን ኣብ ሰብ ኣትዮም። ኦኬ፣ ሕጂ ፈሊጥና ኣለና ካበይ እዮም መፅዮም። ስለዚ ኣየፍቲ እዮም ዘለዉ። ኦኬ፣ ጅን ኣብ ዋላ ሶል ከማን ይብሉ እዮም ዝብሎ። ብዝኾነ ጅን ኣብ ሰብ ኣትዮም ጌጋን ጥዑይ ነገር ይፍጽሙ። እዚ ፍልጠት ኣብ ሙሉእ ዓለም ይዕለል እዩ። ኦኬ፣ ኣብ ሰብ ኣትዮም ከምዛ ዝበልኩም ሰይጣን ኣስሒቱና። ኣብ ሰብ ኣትዮም ጽቡቕን ሕማቕን ይገብሩ እዮም። ኣብ ሙሉእ ዓለም እዩ ዝዕለል። ሕጂ ሓደ ግዜ ኣነ ዝከረኒ፣ በዚ ተኻቲዕና ዝከረኒ ምስ ሰባት፣ ኦኬ፣ ከምዚ ናተይ ሓንጎል ላይት ማይንድ ዘለዎም ኣብ ኣፍላማት ድማ ከም በዓል ዓሊባባ፣ ኣላደን ኣሎ። ኦኬ፣ ሶ ኣሎ፣ ካብ ቀደም ኣብ ሙሉእ ዓለም ይንገር ነይሩ እዩ። ሓድሽ ነገር ኣይኮነን። ሕጂ እዞም ተኣሲሮም ዘለዉ፣ ሓደ ግዜ እዚ ከምኡ ኣነ ተኻቲዕና፣ እዞም ተኣሲሮም ዘለዉ ሰብ ቀቲሎም ዝበሃሉ ዋላ ገለ መልታት ሕማቕ ነገራት ገይሮም ዘለዉ፣ እዚስ ንምንታይ ደይረኣየሎም በዚ ዓይነት እዚ? እዚ ፍልጠት እዚ ድሕና ኣሎ። እዚ ፍልጠት እዚ ግን ከውፅዎ ኣይደልዩን እዮም። ማዕታን ሰብ ከይዳነ። ሕጂ ሓደ ሓደ ዓድታት ስለ ዝፈልጥዎ እቲ እስር ቤቶም ካብቲ ደገ እቲ እስር ቤት ይበልፅ። ኦኬ፣ መብዛሕትኡ ግን